ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 17 ታሕሳስ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ እየ። ብቐንድታቱ ድማ እፍልም። ኣብ ሆስፒታል መድሓነ ንሕሙማት ቲቢ ዝግበር ክንክን ልዑል ውጽኢት ይርከቦ ኣሎ። ሰራሕተኛታት ትካላት መንግስቲ ኣብ ከተማ ባጽዕ ወለንታዊ ልግሲ ደም ኣካይዶም። ኣብ ጢዖ ገማግም ባሕሪ ካብ ብከላ ንምክልኻል ስሩዕ ወፈራታት ጽሬት ይካየድ ኣሎ። ኣሜሪካ ኣብ ልዕሊ ቱርኪ ዘጽደቐቶ እገዳ ንኢንዱስትሪ ምክልኻል ሃገሩ መሊሱ ከም ዘሐይሎ ጣይብ ኤርዶጋን ገሊጹ። ኣብ ኒውክሌሳዊ ስምምዕ ኢራን ዝኸተማ ሃገራት ብጉዳይ እቲ ስምምዕ ብማንዛ ተዘራሪበን። ቅምሶ ትሕዝቶ ኣእማን ካብ ወርሒ ንምምጻእ ዝተላእከት መንኮርኮር ቻይና ተልእኾኣ ብዓወት ዛዚማ። ብሓደ ዶክተር፣ ሰለስተ ነርስ፣ 17 ኣለይትን ካልኦት ሞያውያንን ኣገልግሎት ዝህብ ሆስፒታል መድሓኖ፣ ተጻዋርነት ንዘጥረዩ ሕሙማት ቲቢ ዝገብሮ ዘሎ ክንክን ልዑል ውጽኢት ይርከቦ ኣሎ። ወኪል ኤሪና ቢንያም ፍስሓጽዮን ንንጥፈታት እቲ ሆስፒታል ኣመልኪቱ ዘዳለዎ ጸብጻብ ኣሎ፣ ሚካኤል ሓድጉ ከቕርቦ እዩ። ኣብ ሆስፒታል መድሓኖ ንሕሙማት ቲቢ ብዝግበር ዘሎ ክንክን መጠን ሕውየት ካብ 86 ክሳብ 90 ሚእታዊት ከም ዝኾነ ዳይሬክተር እቲ ሆስፒታል ኣቶ ገብረ መስቀል በላይ ምስ ኤሪና ኣብ ዝገበሮ ቃለ መሕትት ገሊጹ። ሆስፒታል መድሓኖ ተጻዋርነት ንዘጥርዩ ካብ ዝተፈላለዩ ከባቢታት ሃገርና ዝመጹ ሕሙማት ቲቢ ብቐረባ ንምክትታልን ንምፍዋስን ተባሂሉ ኣብ መፋርቕ 2011 ከም ዝቖመ ዝሓበረ ኣቶ ገብረ መስቀል፣ ሕሙማት ኣብቲ ትካል ብሓካይምን ኣለይቶምን ዘድሊ ምክትታል እናተገበረሎም ካብ 6 ክሳብ 9 ኣዋርሕ ከም ዝጸንሑ ኣፍሊጡ። እዚ ሆስፒታል እዚ ኣብ ሃገር ሓንቲ ሆስፒታል ነዞም ተጻውሮ ዝገበሩ ወይ ከዓ MDR ቲቢ ዝበሃሉ፣ MDR ማለት ማልቲ ድራግ ሬዚስታንስ ቲቢ ማለት እዩ። ስለዚ ካብ ንጅምር ክሳብ ሕጂ ኣብ ነፍሲ ወከፍ ዓመት ካብ 86 ክሳብ 90 ናይ ሕውየት ገምጋም ኣሎ። ነቶም ቀልጢፎም ሪስፖንድ ዝገብሩ 6 ወርሒ ሙሉእ ይሕዞም። ነቶም ሪስፖንድ ዘይገብሩ ወይ ከዓ ቀልጢፎም ዘይሓወዩ ግን እንታይ እዩ ዝገብር? ክሳብ 9 ወርሒ ይሕዞም እዚ ሆስፒታል። ሓደ ሕሙም ንዓመትን 6 ወርሕን መድሃኒቱ ብግቡእ ክወስድ ኣለዎ ዝበለ ኣቶ ገብረ መስቀል፣ ን6 ወይ 9 ወርሒ መድሃኒቱ ብቐጥታዊ ትዕዝብቲ ሞያውያን ኣብቲ ትካል ድሕሪ ምውሳድ፣ እቲ ዝተረፈ ኣብ ገዝኡ ኮይኑ ከም ዝከታተል ከም ዝግበር ብምብራህ፣ ኣብ ዞባ ማእከል ዝርከቡ ሕሙማት ወርሓዊ፣ ኣብ ዞባታት ድማ ሰለስተ ወርሓዊ ናብቲ ሆስፒታል እናመጹ ኩነታቶም ከም ዝከታተሉ ኣብሪሁ። ክሳብ 2019 መወዳእታ እቲ ዝነበረና ኣገባብ ናይ ኣፈዋውሳ 24 ወርሒ እዩ ነይሩ፣ ወይ ከዓ 2 ዓመት። ካብ 2020 ካብ ወርሒ ጥሪ ንድሕሪት ዘሎ ግን ዓመትን 8 ወርሕን ወሪዱ። ሕጂ ናይ 6 ወርሒ ለውጢ ተገይሩ። ኣብቲ ኣዋርሕ ጥራሕ ዘይኮነ እቲ ለውጢ፣ ኣብቲ መድሃኒት እውን ለውጢ ኣለዎ። ተጻዋርነት ዘጥረዩ ሕሙማት ቲቢ ኣብ ሆስፒታል መድሓኖ ኣብ ዝሕከምሉ እዋን፣ ኩሉ ንመነባብሮኦም ዘድሊ ብመንግስቲ ከም ዝሽፈነሎም ዝጠቐሰ ኣቶ ገብረ መስቀል፣ ካብ ወርሒ መስከረም 2013 ጀሚሩ ድማ ብተወሳኺ ንነፍሲ ወከፍ ሕሙም ናይ ዓመትን 8 ወርሕን ሕክምንኡ ኣብ ቤቱን ኣብቲ ሆስፒታልን ክሳብ ዝዛዝም ገንዘባዊ ደገፍ ከም ዝግበረሉ ኣነጺሩ። ኣብቲ ትካል ዘገልግሉ ክኢላታት ብወገኖም፣ ሕሙማት ብኩሉ መዳይ ጥዕንኦም ክሳብ ዝመሓየሽ ዝከኣሎም ጻዕሪ ከም ዝገብሩ ብምጥቃስ፣ እቲ ምክትታል ሙሉእ ብሙሉእ ክሳብ ዝሓውዩ ከም ዝቕጽል ሓቢሮም። ኣብዚ ምሳና ንሕዞም 6 ወርሒ እንዳተመላለሱ ከዓ 12 ወርሒ ከዓ ወስዱ። እቲ መድሃኒት ከዓ ሓሙሽተ ዓይነት መድሃኒት ዘሎ ካብ ጥገናዊ ሳዕቤን ክንከላኸል ምእንቲ ኣብዚ ደቂስና 6 ወርሒ እንዳተኸታተልና ማለት እዩ። እቲ ሪዛልት ናቶም ኔጌቲቭ እንድሕር መፂኡ ናብቲ ስድራ ቤትና ወስዶ። ግን ወዲኦም ኣይኮኑን፣ ክሳብ 18 ወርሒ እንዳወሰዱ መድሃኒት ተኸዱ። ተኣለይቲ ሕሙማት ድማ ብመንግስትን ኣለይቶምን ዝግበረሎም ዘሎ ምክትታልን ደገፍን ብምምስጋን፣ ግቡእ ሕክምናን ምክትታልን ብምርካቦም ኣብ ጥዕንኦም ጽቡቕ ምዕባለ የርእዩ ከም ዘለዉ ገሊጾም። ዝግባኣና ምግቢ መጻና፣ መድሃኒትና ዝግባኣና መጻና፣ ተተጸሊእና መጺኦም ተኸታቲሎም ሪኦም ንኣና መድሃኒትና ይህቡና። ኣመሓዳሪት ዞባ ሰሜናዊ ቀይሕ ባሕሪ ኣብ ዝሓለፈ መዓልታት ኣብ ንኡስ ዞባ ቅሮራ ምምሕዳር ከባቢ ግራት እማህሚመ ኣራግን ሓሊበትን ንዝሰላሰል ዘሎ ልምዓታዊ መደባትን ገስጋስን ንምዕዛብ ዑደት ኣካይዳ። ወኪል ኤሪና መሓር በላይ ተወሳኺ ጸብጻብ ኣለዎ። ሃይሰም መብራህቱ ከቕርቦ እዩ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ገስጋስ ናይቲ ኣብ ንኡስ ዞባ ቅሮራ መነባብሮ ህዝቢ ንምምሕያሽ ዝሰላሰል ዘሎ መደባት ልምዓት ብሓፈሻ፣ ትካላት ማሕበራዊ ኣገልግሎት ድማ ብፍላይ ንምዕዛብ ዑደት ኣብ ዝገበረትሉ፣ ብዛዕባ ብቕዓቱ፣ ኣሳልጥኡን ጽልውኡን ምስ ሓለፍቲ ኣተግበርቲ ትካላት፣ ኣመሓደርቲ ከባቢታትን ወከልቲ ህዝብን ዘትያ። ምምሕዳራት ከባቢ ግራት፣ እማህሚሜ፣ ኣራግን ሓሊበትን ዝበጽሐት ወይዘሮ ኣስመረት፣ ኩነታት ናይተን ኣገልግሎት ዝህባ ዘለዋ ትካላት ትምህርትን ጥዕናን ብምብጻሕ፣ ዘለወን ሕጽረታት ንምምላእ ምምሕዳር ዞባ ዓብዪ ቆላሕታ ሂቡ ከም ዝሰርሓሉ ኣረጋጊጻ። ህዝቢ ተጠቃማይ ናይቲ ዝተዋደደ ትካላት ብምዃን፣ ኣብ ምዕባለ ከባቢኡ ኣበርክቶ ንኽገብር፣ ካብ ሰበኽ ሳግማዊ መነባብሮ ተገላጊሉ ኣብ ማእከላይ ቦታ ክጥርነፍ ዝተጀመረ መደብ ብዝለዓለ ክድፋኣሉ ብምዝኻር ድማ፣ ቀንዲ ጸገም ናይቲ ንኡስ ዞባ ኮይኑ ዘሎ ቀረብ ዝስተ ማይን ኣገልግሎት መጓዓዝያን ንምቅላል ግብራዊ ስጉምቲ ከም ዝውሰድ ኣነጺራ። ወከልቲ ህዝቢ ንኡስ ዞባ ቅሮራ ብወገኖም፣ ኣብ ዝተፈላለየ ከባቢታት ተዘርጊሑ ዘሎ ትካላት ማሕበራዊ ኣገልግሎት ኣብ ዕለታዊ መነባብሮም እፎይታ ከም ዝፈጠረ ብምጥቃስ፣ ክሳብ ሓምሻይ ክፍሊ ዘሎ ኣገልግሎት ትምህርቲ ብፍላይ ኣብ ደቂ ኣንስትዮ ጠንቂ ምቁራጽ ይኸውን ስለ ዘሎ፣ ኣብ ማእከል ምምሕዳሮም ኣሕደርቲ ኣብያተ ትምህርቲ ክተኣታተዋ ተላብዮም። ኣብ ንኡስ ዞባ ሓጋዝ ጥዕና ጥሪት ንምውሓስ ካብ 12 ክሳብ 15 ታሕሳስ ብዝተኻየደ ወፍሪ ንከብቲ ጸረ ፍሮማይ፣ ነኽላባት ድማ ጸረ ሕማም ዕቡድ ከልቢ ክታበት ተዋሂቡ። በቲ ብ16 ሰብ ሞያ ኣብ 17 ነቑጣታት ዝተሰላሰለ መደብ ኣስታት 18,400 ከብትን ልዕሊ 900 ኣኽላባትን ከም እተኸትቡ ወኪል ኤሪና ኣብቲ ወፍሪ ንዝተሳተፉ ሞያውያን ብምጥቃስ ኣፍሊጡ። ኣመሓደርቲ ከባቢ ብዛዕባ እቲ ወፍሪ ንዝተዋህበ ሓበሬታ ኣብ ምትሕልላፍ ድኽመት ከም ዝነበሮም ዝጠቐሰ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ፣ ሓረስቶትን ወነንቲ ጥሪትን ብሰብ ሞያ ዘይተኣዘዘሎም መድሃኒት ኣብ ጥሪትን ዘራእትን ካብ ምጥቃም ክቑጠቡ ኣዘኻኺሩ። ኣብ ዞባ ዓንሰባ ሓኪም እንስሳ ኣቶ ተኽለ ሃይማኖት ሓጎስ ብወገኑ፣ ኣብ 2017 ብብዝሒ ተራእዩ ዝነበረ ሕማም ፍሮማይ ብጻዕርን ኣበርክቶን ሚኒስትሪ ሕርሻን ተሳትፎ ሓረስቶትን እናንቆልቆለ ይመጽእ ከም ዘሎ ብምጥቃስ፣ ኣፍልጦ ወነንቲ ጥሪት ኣብቲ ሕማም ክብ ብምባል ምሉእ ብምሉእ ንምቁጽጻሩ ይስራሕ ከም ዘሎ ሓቢሩ። ወነንቲ ጥሪት ኣብ ዝሃብዎ ርእይቶ፣ ብነጻ ዝወሃብ ኣገልግሎት ክታበት ኣብ ምውሓስ ጥዕና ጥሪቶምን ምስሳነንን ጽቡቕ ውጽኢት ይርከቦ ከም ዘሎ ብምግላጽ፣ ነፍሲ ወከፍ ወናኒ ጥሪት ኣብ ዝተሓበሮ ቦታን ግዜን ብምምጻእ ጥሪቱ ብኣጋ ክኽትብ ተላብዮም። ኣብ ከተማ ባጽዕ ኣብ ዝተፈላለያ ትካላት መንግስቲ ዝነጥፉ ሰራሕተኛታት ብዝትካእ ደም ዘይትትካእ ህይወት ውጽዓት ወገናት ንምድሓን ልዕሊ 650 ቀረጺት ደም ለጊሶም። ኣቦ ወንበር ኮሚቴ ውዳበ ማሕበር ወለንታውያን ለገስቲ ደም ኣብ ዞባ ሰሜናዊ ቀይሕ ባሕሪ ኣቶ ኣሕመድ ጃዕፈር ንኤሪና ኣብ ዝሃቦ ሓበሬታ፣ ብዞባ ደረጃ ብዝተገብረ ሓያል ጎስጓስ ኣፍልጦ ዜጋታት ኣብ ልግሲ ደም ብሓፈሻ፣ ወለንታዊ ልግሲ ድማ ብፍላይ ክብ ከም ዝበለ ብምጥቃስ፣ በብኸባቢኡ ዝግበር ዘሎ ልግሲ ናይዚ መርኣያ ከም ዝኾነ ኣፍሊጡ። ኣብቲ ሰናይ ተግባር ዝተሳተፉ ሰራሕተኛታት ብግደኦም፣ ምስ ምሉእ ጥዕናኻ ከለኻ እትልግሶ ደም ጽባሕ ንዓኻ ንስድራኻን እውን ዘገልግል ስለ ዝኾነ፣ ዝካየድ ጎስጓሳት ክሕይልን ተራ ኣመሓደርቲ ክዓዝዝን ተላብዮም። ኣብ ዝሓለፈ ወርሒ ጥቅምቲ ኣብ ከተማ ጊንዳዕ ብዝተገብረ ተመሳሳሊ ወፍሪ 222 ቀረጺት ደም ከም እተኣከበ ዝዝከር እዩ። ማሕበር ወለንታውያን ለገስቲ ደም ኣብ ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባታት ጊንዳዕ፣ ኣፍዓበትን ናቕፋን ጨናፍር ክህልዎ እንከሎ፣ ኣብተን ዝተረፋ ንኡስ ዞባታት ተመሳሳሊ ተበግሶታት ንምውሳድ ይስራሕ ከም ዘሎ እቲ ዝተረኽበ ሓበሬታ የነጽር። ኣብ ጢዖ ገማግም ባሕሪ ካብ ብከላ ንምክልኻል ብደረጃ ኮም ዝተወደበ ስሩዕ ወፈራታት ጽሬት ይካየድ ኣሎ። ብመሰረት ዝወጸ መደብ፣ ህዝቢ ሰሙናዊ ኣብ ከባቢኡ፣ ክልተ ሰሙናዊ ድማ ኣብ ዝተወሰነን ዝተመርጸን ከባቢ ሓባራዊ ወፈራ ጽሬት የካይድ ከም ዘሎ ዝሓበረ ኣመሓዳሪ ምምሕዳር ከባቢ ጢዖ ኣቶ ዓሊ መሓመድ፣ ጽሬት ገማግም ባሕሪ ንምውሓስ ዝካየድ ንጥፈታት ናቱ መቐጸልታ ምዃኑ ኣብሪሁ። ነቲ ኣብ ገማግም ባሕሪ ዝረአ ዘቤታዊ ጓሓፍ ንምግታእ ይስራሕ ከም ዘሎ ኣቶ ዓሊ ብተወሳኺ ኣፍሊጡ። ነበርቲ ብወገኖም ኣብ ገማግም ባሕሪ ዘካይድዎ ወፈራ ጽሬት ነባሪ ፍታሕ ከምጽእ ምእንቲ ናይ ጓሓፍ መኪና ክትምደብን መጉሓፊ ኣጋንእ ክቕረብን ተላብዮም። ክቡራት ተዓዘብትና፣ ድሕሪ ዝሓፀር መሰጋገሪት ኣህጉራዊ ዜና ሒዘ ክምለስ እየ። ምሳና ጽንሑ። ኣሜሪካ ብጉዳይ ሸመተ ጸረ ሚሳይል ሩስያ ኣብ ልዕሊ ቱርኪ ዘጽደቐቶ እገዳ ንኢንዱስትሪ ምክልኻል ሃገሩ መሊሱ ከም ዘሐይሎ ፕሬዚደንት ቱርኪ ረሲፕ ጠይብ ኤርዶጋን ገሊጹ። እቲ ስጉምቲ ዲፕሎማስያዊ ዝምድና ክልቲአን ሃገራት መሊሱ ክሻሕክር እንተዘይኮይኑ፣ ንቱርኪ ኣጽዋር ካብ ምሽማት ክዓግታ ከም ዘይክእል ፕሬዚደንት ኤርዶጋን ብ16 ታሕሳስ ኣብ ዝሃቦ መግለጺ ኣረዲኡ። ኣሜሪካ ብጉዳይ ሸመተ S-400 ዝተሰመየ ዝተራቐቐ ጸረ ሚሳይል ሩስያ ብ14 ታሕሳስ ኣብ ልዕሊ ቱርኪ ሓድሽ እገዳ ከም ዝወሰነት ይፍለጥ። ቀዳማይ ገጽቲ ኣጽዋር ኣብ 2019 ዝተረከበት ቱርኪ፣ ካልኣይ ገጹ ኣብ 2021 ክትስዕቦ ምዃና እዩ እትሕብር። እቲ ሸመተ ከቋርጽ ብተደጋጋሚ ክትጽውዕ ዝጸንሐት ኣሜሪካ፣ ንቱርኪ ክትሸጠላ ዝወጠነት F-35 ዝዓይነተን ዘመናውያን ነፈርቲ ውግእ ከም ዘቋረጸቶ ጸብጻባት ይጠቕሱ። ይኹን እምበር፣ ቱርኪ ነተን ነፈርቲ ካብ ካልኦት ሃገራት ክትዕድገን ከም እትኽእል ብምሕባር፣ በቲ ናይ ምቁራጽ ስጉምቲ ከም ዘይትሻቐል እያ ክትገልጽ ጸኒሓ። ክሳብ 400 ኪሎ ሜትር ንዝረሓቐ ዕላማ ከምክን ከም ዝኽእል ዝግለጽ ጸረ ሚሳይል S-400 ኣህጉራዊ ጸጥታዊ ስግኣት ከም ዘፈጥር እያ ኣሜሪካ እትወቅስ። ኣብ ኒውክለሳዊ ስምምዕ ኢራን ዝኸተማ ሃገራት ትማሊ 16 ታሕሳስ ብጉዳይ እቲ ስምምዕ ብማንዛ ከም እተዘራረባ ተገሊጹ። እቲ ርክብ ዝመጽእ ቀረባ ግዜ ኣብ መንጎ ሚኒስትራት ጉዳያት ወጻኢ እተን ሃገራት ክካየድ ተመዲቡ ንዘሎ ቀጥታዊ ዘተ ባይታ ንምጥጣሕ ምዃኑ ተሓቢሩ። እዚ ሓድሽ ርክብ ነቲ ኣብ 2015 ዝተኸተመ ግን ከኣ ተግባራውነቱ ኣብ ምልክት ሕቶ ኣትዩ ዘሎ ስምምዕ ንምውሓስ ክሕግዝ ምዃኑ እየን ተሳተፍቲ ሃገራት ዝገልጻ ዘለዋ። እቲ ኣብ መንጎ ኢራንን ሽዱሽተ ሓያላን ሃገራት ዓለምናን ዝተበጽሐ ስምምዕ፣ ኢራን ኒውክለሳዊ መደባታ ከተጉድል፣ ኣምሳያኡ ድማ ኣብ ልዕሊኣ ዝጸደቐ እገዳ ክለዓል ዝብል ነጥብታት ይርከቦም። ይኹን እምበር፣ እቲ ስምምዕ ከም ዘየርብሓ ዝገለጸት ኣሜሪካ፣ ኣብ መፋርቕ 2018 ከም ዝሰሓበትን ኣብ ልዕሊ ኢራን ተደጋጋሚ እገዳታት ከተጽድቕ ከም ዝጸንሐትን ጸብጻባት የረድኡ። በቲ ስምምዕ ተቐይዳ ከም ዘላ እትገልጽ ኢራን፣ ኣብቲ ስምምዕ ዝፈረማ ሃገራት ንምውሓሱ ዝጥቀስ ኣበርክቶ ከም ዘይገበራ እያ እትወቅስ። እተን ሃገራት ንምውሓሱ ከም ዝሰርሓ እምበር ብተግባር ከም ዘይነጠፋሉ እያ መንግስቲ ኢራን ዝሕብር። ኣብ ኣፍጋኒስታን ትማሊ 16 ታሕሳስ ኣብ መፈተሺ ነቑጣ ብዝተኻየደ መጥቃዕቲ ብውሕዱ 13 ኣባላት ፖሊስ ተቐቲሎም። በቲ ኣብ ኣውራጃ ባቕላን ዝተፈጸመ መጥቃዕቲ ከቢድ ምዃኑ ዝተገልጸ ንዋታዊ ዕንወት እውን ከም ዝወረደ ሰብ መዚ ኣፍጋኒስታን ሓቢሮም። ድሕሪ እቲ መጥቃዕቲ ኣብ መንጎ ኣባላት ፖሊስን እቶም ዕጡቓትን ጽዑቕ ምልውዋጥ ተኹሲ ከም እተኻየደ ተገሊጹ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ መንግስቲ ኣፍጋኒስታን ግን ጣሊባን ክኸውን ከም ዝኽእል ይሕብር ኣሎ። ኣብ ልዕሊ ዕላማታት መንግስቲ ተደጋጋሚ መጥቃዕትታት ከካይድ ዝጸንሐ ጣሊባን ብዛዕባ እዚ ሓድሽ ፍጻመ ዝሃቦ መግለጺ ዛጊት የለን። ጣሊባን ምስ ኣሜሪካን መንግስቲ ኣፍጋኒስታንን ዲፕሎማስያዊ ዝርርብ እኳ እንተጀመረ፣ ዘካየዶ መጥቃዕትታት ግን ብዝሓየለ መልክዑ ይቕጽሎ ከም ዘሎ እዩ ይጥቀስ። ቅምሶ ትሕዝቶ ኣእማን ካብ ወርሒ ንምምጻእ ዝተላእከት መንኮርኮር ጠፈር ቻይና ተልእኾኣ ብዓወት ዛዚማ ሎሚ 17 ታሕሳስ ተመሊሳ። በዚ ድማ ቻይና ንኣሜሪካን ሶቭየት ሕብረት ነበርን ተኸቲላ ካብ ወርሒ ቅምሶ ትሕዝቶ ኣእማን ከተምጽእ ዝኸኣለት ሳልሰይቲ ሃገር ክትከውን በቒዓ ኣላ። እዚ ሓድሽ ጠፈራዊ ተልእኾ ቻይና ኣብቲ ዓውዲ ተርእዮ ዘላ እወታዊ ገስጋስ ዘንጸባርቕ ምዃኑ ሰብ መዚ ማእከል ምርምር ጠፈር እታ ሃገር ይሕብሩ። ብዘይካዚ፣ ተቕምሶ ቻይና ኣብ 2030 ሰብ ዘሳፈረት መንኮርኮር ናብ ወርሒ ንምልኣኽ ወጢናቶ ንዘላ መደብ ንቕድሚት ዝደፍእ ምዃኑ ይግለጽ። ኣብ ዝመጽእ 30 ዓመታት ንጠፈራዊ ምርምር ክትዕብልሎ ከም እትኽእል እትግለጽ ቻይና፣ ኣብ 2022 ናይ ገዛእ ርእሳ መደበር ጠፈር ክትድኩን መደብ ከም ዘለዋ ይፍለጥ። ሓያሎ ሃገራት ኤውሮጳ ለበዳ ኮሮና ቫይረስ ንምግታእ ተረርቲ ስጉምታት ይወስዳ ኣለዋ። በዚ መሰረት መልከፍቲ ኮሮና ቫይረስ ኣብ ሃገሩ ብልዑል ናህሪ ይውስኽ ከም ዘሎ ዝገለጸ መንግስቲ ጀርመን፣ ኣብያተ ትምህርቲ ከምኡውን ህዝቢ ብብዝሒ ዝእከበሎም ወሃብቲ ኣገልግሎት ትካላት እንተወሓደ ጽምብላት ሓድሽ ዓመት ክሳብ ዝሓልፍ ክዕጸዉ ምዃኖም ኣፍሊጡ። ተመሳሳሊ ሻቕሎት ዘለዎ መንግስቲ ብሪጣንያ እውን ድኳናት፣ ኣብያተ መግብን መስተን ከምኡውን ለይታዊ ትልሂታት ክዕጸው ወሲኑ ኣሎ። ብዘይካዚ ፈረንሳ፣ ቱርኪ፣ ሆላንድን ካልኦትን ዝርከበን ሃገራት ኤውሮጳ ተመሳሳሊ ናይ ምዕጻው ስጉምታት ይወስዳ ከም ዘለዋ ተገሊጹ። ነቲ ለበዳ ንምግታእ ዝማዕበለ ክታበት ኣብ ዝተወሰነ ሃገራት ክወሃብ ጀሚሩ እኳ እንተሎ፣ ብሰፊሑ ተዘርጊሑ ኣብ ምግታእ እቲ ለበዳ ርኡይ ውጽኢት ክሳብ ዘምጽእ ግዜ ክወስድ ከም ዝኽእል ክኢላታት ይሕብሩ። ብዘይካዚ፣ እቲ ክታበት ቅድሚ 2022 ናብ ዝበዝሓ ኣብ ምምዕባል ዝርከባ ሃገራት ክባጻሕ ከም ዘይክእል ብኣግኡ ተኣሚቱ ኣሎ። ኤውሮጳዊ ሕብረት ኩባንያታት ቴክኖሎጂ ንምቁጽጻር ዘኽእል ሓድሽ ሕጊ ኣርቂቑ። እቲ ሕጊ ብቐንዱ ንኣሽቱ ትካላት ቴክኖሎጂ ኤውሮጳ ብዓበይቲ ኩባንያታት ቴክኖሎጂ ኣሜሪካ ከይዕብለላ፣ ከምኡውን መጥቃዕትታት ሳይበር ንምክልኻል ዝዓለመ ምዃኑ ተገሊጹ። ምክትታል ዕዳጋታት ቴክኖሎጂ እውን ኣካልቲ ረቂቑ ዘሎ ሓድሽ ሕጊ ምዃኑ ላዕለዎት ሰብ መዚ ኤውሮጳዊ ሕብረት ኣፍሊጦም። ነቲ ሕጊ ኣብ ልዕሊ ዝጠሓሳ ኩባንያታት ቴክኖሎጂ ከቢድ ስጉምቲ ክውሰድ ምዃኑ እቶም ሰበ ስልጣን ወሲኾም ሓቢሮም። እዚ ሓድሽ ሕጊ ንዕብለላ ጉግል፣ ፌስቡክን ኣፕልን ዝርከበን ዓበይቲ ኩባንያታት ቴክኖሎጂ ኣሜሪካ ኣብ ምግታእ እወታዊ ተራ ከም ዝህልዎ ክኢላታት ናይቲ ዓውዲ ይእምቱ። ፈረንሳ ኣብ ልዕሊ እተን ኩባንያታት ቀረጽ እታው ክትውስን ከም እትኽእል ብተደጋጋሚ ከተጠንቅቕ ከም ዝጸንሐት ይዝከር። እተን ኩባንያታት ንዕዳጋታት ቴክኖሎጂ ዓለምና ብሒተንኦ ከም ዘለዋ ይፍለጥ። ኣብ ኣከራኻሪ ዞባ ካሽሚር ኣብ መንጎ ሰራዊት ህንድን ፓኪስታንን ምልውዋጥ ከቢድ ብረት ከም እተኻየደ ተገሊጹ። በዚ ናይ 15 ታሕሳስ ፍጻመ ብውሕዱ ክልተ ኣባላት ሰራዊት ፓኪስታን ከም እተቐትሉን ከቢድ ንዋታዊ ክሳራ ከም ዝወረደን ሚኒስትሪ ምክልኻል እታ ሃገር ኣፍሊጡ። ይኹን እምበር ነቲ ጉዳይ ብዝምልከት ብወገን ህንዲ ዝተዋህበ ሓበሬታ ዛጊት የለን። ኣብ መንጎ ህንድን ፓኪስታንን ኣብ 2003 ስምምዕ ምቁራጽ ተኹሲ እኳ እንተተኸተመ፣ ብተደጋጋሚ ክጠሓስ ከም ዝጸንሐ ግን ጸብጻባት ይሕብሩ። ህንዲ ኣብዚ ዓመት እዚ ጥራይ ኣስታት 3000 ግዜ ነቲ ስምምዕ ከም ዝጠሓሰቶ እትኸስስ ፓኪስታን፣ ብሰንኩ 29 ሰባት ከም እተቐትሉን ኣስታት 250 ከም ዝቖሰሉን ኣፍሊጣ። ወነንቲ ኒኩሌሳዊ ኣጽዋር ዝኾና ህንድን ፓኪስታንን ብጉዳይ ኣከራኻሪ ዞባ ካሽሚር ብውሕዱ ሰለስተ ግዜ ውግእ ከም ዝገጠማ ይግለጽ። ኣሜሪካን ደሴት ታይዋን ኣብ ሳብማሪን ዝዋደድ ስርዓተ ቴክኖሎጂ ክትሸጠላ ከም ዝወሰነት ወተሃደራውያን ሰብ መዚ እታ ደሴት ሓቢሮም። እቲ ቴክኖሎጂ ደሴት ታይዋን ትሰርሐን ኣብ ዘላ ዘመናውያን ናይ ውግእ ሳብማሪናት ክግጠም ምዃኑ እቶም ሰበ ስልጣን ገሊጾም ኣለዉ። ደሴት ታይዋን ወተሃደራዊ ዓቕማ ንምድንፋዕ ሸመተ፣ ይቕሬታ፣ ሸሞንተ ሳብማሪናት ትሰርሕ ከም ዘላ ብምሕባር፣ እታ ቀዳመይቲ ኣብ 2025 ክትዛዘም ምዃና ኣብ ዝሓለፈ ቀረባ መዓልታት ምሕባራ ይዝከር። ኣሜሪካ ምስ ልኡላዊት ግዝኣቱ ዝኾነት ደሴት ታይዋን ትገብሮ ዲፕሎማስያዊ ወተሃደራውን ዝምድናታት ንፖሊሲ ሓንቲ ቻይና ዝጎሲ ምዃኑ ዝገልጽ መንግስቲ ቻይና፣ ነዚ ሓድሽ ናይ መሸጣ ስምምዕ ክኹንኖ ከም ዝኽእል ይእመት። ኣሜሪካ ቀዲማ ናይ ቢልዮናት ዶላር ኣጽዋር ንደሴት ታይዋን ክትሸጠላ ከም እተሰማምዐት ዝፍለጥ ኮይኑ፣ ቻይና ብትሪ ከም እተቃወመቶ ኣይርሳዕን።